ሰላም ክቡራት ተኸታተልቲ ስምኩም ኩሉ ግዜ ካብ ዝመልእኹሞ ሳንቲም እናቆረፀ ዝሸገረኩም በዚ ሕጂ ስዒበ ዝነግረኩም ሓፃር ኮድ ተጠቒምኩም ጠጠው ክተብልዎ ትኽእሉ ኢኹም ተጠቐሙላ። ሕጂ ቀጥታ ናብ ናይ ስልኪ መደወሊ ኢና ንኣቱ ኮኸብ 900 መሳልል ኢልና ንደውል ማለት እዩ። ከምዚ ዓይነት ዝርዝር ክመፀልና እዩ። ዝተመዝገበዎ ዝርዝር ንምርኣይ ሓደ ቁፅሪ ኢልና ንቕፅል። ሕጂ ግን ንሕና ንኹሉ ብሓባር ክነጥፍኦ ስለ ዝደለና 0 ኢልና ንቕፅል። ሕጂ እውን ክስካብ ንኹሎም ዝብል መማርፂ ዝመፀልና 0 ንቕፅል ማለት እዩ። ሕጂ ኩሉ መፂልና ኣሎ 3 ቁፅሪ ንፀቅጥ ትንብላ ማለት እዩ። በቃ ሕጂ ኩሉ እቲ መዓልታዊ ይኹን ሰሙናዊ ይኹን እናቆረፀ ዝሸገረና ዝተመዝገብናዮ ነገር ኩሉ ተኣጊዱ ኣሎ ማለት እዩ። እዛ ቪድዮ ዝበፅሐትኩም ብጣዕሚ ዕደኛታት ኢኹም ተጠቐሙላ።